መዓስ ደኣሉ እሞ ክርህወኒ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 23 ክፋል ዛንታ መዓስ ደኣሉ እሞ ክርህወኒ፣ እቶም ሃኒባል ሓው ልዋም ዝሰደዶም ኣወዳት ንሰሎሙን ይፈልጥዎ ከም ዝጸንሑ እንዳዕለልዎ ከለዉ፣ ኣውቲስታ ናይ ሰሎሙን መኪና ሒዙ ከም ዝሃደመ፣ ኣብ ሰንዳፋ ዝበሃል ቦታ ዓርኩ ገዛ ከም ዝረኸበሉ፣ ግን ከኣ ዋና እቲ ገዛ ክትመጽእ ምዃና፣ ክሳብ ምሸት ጥራይ ግዜ ከም ዘለዎም፣ ኣብ ማእከል ከተማ ብኸምኡ ውክልና ተቐቢሉ ዝሕልዎ ገዛ ከም ዘለዎ ከም ዝነገሮ፣ ነኾም ንፌበን ከይነገራ ከም ዝተበገሰ፣ ኣብ ሽረ ሰልዲ ከይውድእ ኣብ ተርሚናል ክድቅስ ምስ ሓሰበ ሰባት ይከታተልዎ ከም ዝነበሩን፣ ሰላም ካብ ካናዳ ምስ መሳርሕታ ንኣዲስ ከም ዝኣተወት፣ እታ መሳርሕታ ሰበይቲ ኣብ ሰንዳፋ ዝበሃል ቦታ ገዛ ከም ዘለዋ ነጊራ፣ ምስኣ ሒዛታ ከም ዝኸደትን ተዓዚብና ነይርና። ዝቕጽል መበል 24 ክፋል እንታይ ሒዝልና ይህሉ? እስከ ሓቢርና ንከታተል። ለታይ ቴሌፎን ናብቲ ዋርድያ ደወለት። ንዓኣ ተረጋጊኡ ገዛ ከም ዘሎ እዩ ሓቢርዋ። ግን ምሸት እየ ክኣቱ ኢላቶ ስለ ዝነበረት፣ እንተ እዋና መጺኣ ኣሰንቢድዎ። ንውሽጢ ብጉያ ኣትዩ፣ "መሓሪ! ኣታ መሓሪ! መሓሪ! ተቐላጢፍካ ውጽኣ! እታ ሰበይቲ ዝበልኩኻ መጺኣ ኣላ። ቀልጥፍ፣ ኣብዚ ቀረባ እያ በጺሓ ዘላ። ቀልጥፍ!" ተረቢሹ እዩ ዝዛረቦ ነይሩ። መሓሪ ልቡ ጠፊእዎ ናብ ውሽጢ ኣትዩ ንልዋም ስሒብዋ ተስኣ። ፈለማ ኣይትስእን ኢላ ኣቕቢጻቶ ነይራ። ማህረምቲ ምስ በዝሓ ግን ተሲኣ ናብ ዝመርሓ ከደት። ምስክነይቲ ልዋም ዋላ ሓንቲ ትፈልጦ ኣይነበራን። መሓሪ መኪና ናብ ውሽጢ ካንሸሎ ኣእትይዋ ስለ ዝነበረ፣ ንልዋም ከምታ ዝመጸታ ኣብ ሴዳ ኣሲሩ ድምጺ ከይትገብር ኣፋ ካልእ ችሮቶ ቀየረላ። ዋርድያ ኣብ ደገ ክከታተል ጸኒሑ፣ ታክሲ ናብቲ ገዛውቲ ክትኣቱ ምስ ረኣያ፣ ብጉያ ናብ መሓሪ ከይዱ፣ ልቡ ክሳብ ዝጠፍኦ ኣቀላጠፎ። ማዕጾ ከፊቱ ቀልጢፉ ክወጽእ ነገሮ። መሓሪ ሞተር ከተስእ ተቓለሰ። ሞተር ናይ መኪና ግን ኣይገብርን ኢላ። ጸገም ካብ መፍትሕ መሲልዎ ብኽልተ ኢዱ ነቲ መፍትሕ ጠውዩ ሞተር ካብ ዓቐን ንላዕሊ ኣጨነቖ። እታ መኪና ግን ልዋም ኣብ ውሽጢ ከርሳ ክትብደል ትርኢ ስለ ዝነበረት ግዲ ኮይና ፈጺማ ሓንገደት። መሓሪ ተስፋ ምስ ሰኣነላ ሮማ ኢሉ ተስፋ ቆሪጹ ገለ ነገር ክምህዝ ስለ ዝነበሮ ካብታ መኪና ወሪዱ ነቲ ዋርድያ ከይዱ ተዛረቦ። ነኾም ኣብታ ጸግዒ መንደቕ በይኑ ኮፍ ኢሉ ነይሩ። ነቶም ኣብ ፊቱ ኮይኖም ዝጥምትዎ ዝነበሩ ሰባት ፈጺሙ ኣይርእዮምን ነይሩ። ንልዋም ከመይ ገይሩ ከም ሽላ ቆሪቡ ኣብ ኢዱ የእትዋ እዩ ዝሓስብ ነይሩ። እቶም ሰባት ግን ነታ ቦርሳ እናረኣዩ ኣፎም ማይ መሊእዎም። ስራሕ ዝበሃል ከም ዘይምልከቶም እዮም ዝወስድዎ። ኣንግዮም ቆሪሶም ናብ ስርቂ እዮም ዝወፍሩ። መን ይስረቕ፣ ብኸመይ ይዕወቱ፣ ቀንዲ ሞያኦም ስለ ዝኾነ መሊኾሞ እዮም። ንሕድሕዶም እዮም ዝረዳድኡ ነይሮም። ከምዚ ኢና ንገብር፣ ከምዚ እባ ይሕሸና እናበሉ ከለዉ፣ ኣብ ጥቕኦም ዝነበረ ሓደ ወዲ ሰምዖም። ናብቲ ዝሓስብሉን ዝፍክሩሉን ዝነበሩ ሰብ ጠመተ። ኣዝዩ ምስኪን ሰብ ምዃኑ ብማዕዶ ካብ ገጹ እዩ ፈሊጥዎ። ነኾም ናብ ህልም ዝበለ ሓሳብ ኣትዩ ዝን ኢሉ ነይሩ። ነቲ ኩሉ ኣብ ርእሲኡ በቶም ሰረቕቲ ዝሕሰብ ዝነበረ ግን ኣየናይ ኢልዎ። እቲ ወዲ ናብ ነሆም ከይዱ ሰላምታ ድሕሪ ምልውዋጥ ኩነታቱ ክሓቶ ጀመረ። "ሰላም ዝሓወይ፣ ኩነታትካ ደስ ኣይትብልን ኢኻ። ደሓን ዲኻ?" ደው ኢሉ እዩ ሓቲትዎ። ነሆም ማዕሪኡ ጽቡቕ ሰላምታ ሂቡ ቀው ኢሉ ጠመቶ። ብፍላይ ኩነታትካ ደስ ኣይትብልን ምስ በሎ፣ እንታይ ኣጉዲለ ኢሉ እዩ ናብ ካልእ ፍርሒ ኣትዩ። እቲ ወዲ ግን ኤርትራዊ ክኸውን ከም ዝኽእል እዩ ገሚቱ። ሃንደፍ ኢሉ ግን ዝኾነ ክዛረብ ኣይመረጸን። "ሓቅኻ፣ ደስ ኣይብልን እየ፣ ግን መሕደሪ ስለ ዝሰኣንኩ እየ ኣብዚ ክሓድር ደልየ።" ሽግሩ ብኸፊል ነገሮ። ዘረብኡን ገጹን ንኸብድኻ ዝበልዕ መደንገጺ ነይሩ። "ካበይ ኢኻ መጺኻ? ናበይ ኢኻኸ?" እቲ ወዲ ገጹ ኣሲሩ ይዛረብ ስለ ዝነበረ፣ ነኾም ሙሉእ ጥርጣረ እዩ ዓሲልዎ። ሕቶ ናይቲ ወዲ ደስ ስለ ዘይበሎ፣ ዳርጋ ፖሊስ ኮይኑ እዩ ተሰሚዕዎ። ምስቲ ካብ መዓስከር ብዘይ መንቀሳቐሲ ዝመጾ ሒዙ ናብ ቤት ማእሰርቲ ከይድርጉሞ እዩ ፈሪሑ። "ሓወይ፣ በጃኻ ፖሊስ ተኾንካ ኣይትሓዘኒ፣ ዋላ ሰልዲ ክበካ እየ። ኣነ ኣዝየ ዘፍቅራ ጨውዮም ስለ ዝወሰድዋ ክደልያ ንኣዲስ ኣበባ ዝኸይድ ዘለኹ። በጃኻ፣ በጃኻ ኣይተትሕዘኒ። ናሆም ካብቲ ዝነበሮ ተሲኡ ነቲ ወዲ ካብ ልቡ ለመኖ። ካብ ኣተሓሳስብኡ ተበጊሱ ኦሮማይ ተታሒዘ ኣለኹ ኢሉ እዩ ሓሲቡ። ሰልዲ ክህበካ ኢልዎ። ካበይ ኣምጺኡ ከም ዝህቦ ርግጸኛ ኣይነበረን። ግን ከየትሕዞ መታን ብሰልዲ ከስድዖ ፈተነ። እቲ ወዲ ከብዱ ተበሊዑ፣ ኖ፣ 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 ኣጆኻ ኣይትሰከፍ። ኣነ እውን ከማኻ ስደተኛ እየ። ሓቂኻ ኢኻ። ኣተሓትታ እየ ክፍኤልካ። ብዝኾነ ኣብዚ ክትሓድር ምሕሳብካ ጽቡቕ ኣይኮነን። እቶም ኣብ ፊትካ ትሪኦም ዘለኻ ሰባት ብዛዕባኻ ክዛረቡ ሰሚዐዮም እየ ናባኻ መጽየ። ብዛዕባይ ደኣ እንታይ ኢሎም ተዛሪቦም? ድሒሩ ዝመጸ ተስፋ ሓዘል ናይቲ ወዲ ዘረባ ሞራሉ ኣበሪኹሉ። እዚ ትሪኦ ዘለኻ ቦታ ናይ ሰረቕቲ ቦታ እዩ። መጀመርታ ንነብስኻ፣ ካብኡ ድማ ንንብረትካ ከይወርስኻ። ጽባሕ ዲኻ ክትከይድ ሓቀይ? ትኬትካ ቆሪጽካ ዲኻ? እወ፣ ቆሪጸ እየ። ጽቡቕ፣ ንዓናይ በል ምሳይ ሕደር እሞ ጽባሕ ኣንጊህና ንብገስ። ኣጋጣሚ ኣነ እውን ጽባሕ ንመቐለ ክኸይድ እየ። ተባሂሎም ምስ ተበገሱ ናሆም ብታሕጓስ ፍንጭሕ በለ። ብዘይ ጥርጥር ነቲ ወዲ ቀልጢፉ ስለ ዝኣመኖ ቦርስኡ ተሰኪሙ ናብ ገዛ ናይቲ ወዲ ከደ። መሓሪ ናብቲ ዋርድያ ቀሪቡ፣ ኣጆኻ ኣይትደሃል፣ ገለ ክንጣበብ ኢና። ንርእሲኡ ተረቢሹ ከሎ ነቲ ዋርድያ ከተባብዖ ፈተነ። እቲ ዋርድያ ግን ተዳሂሉ ላዕልን ታሕትን እዩ ዝብል ነይሩ። መሓሪ ናብቲ ፊቱ ጠሚቱ ኣረጊት ቴንዳ ምስ ረኣየ ጎዩ ከይዱ ነቲ ቴንዳ ኣምጺኡ ናብ ውሽጢ መንኪና ኣትዩ ንልዋም ሸፈና። እቲ ቴንዳ ኣረጊት ኣብ ርእሲ ምዃኑ ኣብ ካንሸሎ ማይን ዶሮናን ነዊሕ ግዜ ዝተሃርመ ስለ ዝኾነ ሕማቕ ሽታ እዩ ነይርዎ። ልዋም በቲ ቴንዳ ምስ ከደና ዓቕላ እዩ ጸቢብዋ። ምርባሽ ናይ መሓሪ ሪኣ ንሳ እውን ልዕሊ ዓቐን ተረበሸት። በቲ ቴንዳ ምስ ከደና ግን ሰብ እዮም መጺኦሞ ዝኾኑ ኢላ እያ ደምዲማ። መሓሪ ኣብዚኣ በጺሑ በሊሑ ነቲ ዋርድያ ነጊሩ ኣብቲ ካንሸሎ ዝነበረ ሲሚንቶ ናብታ መንኪና ክልተ መሸማዕ ሰቒሉ ከም ብሓድሽ ከውርዶ ጀመረ። በዓል ሰላም ዝነበረኣ ታክሲ ኣብ ኣፍ ደገ ኣውሪዳተን ከደት። ዋርድያ ካብ ደገ ተቐቢልወን ቦርስአን ተሸኪሙ ናብቲ ካንሸሎ ኣተወ። መሓሪ ተረጋጊኡ እዩ ተቐቢልወን። ውሽጡ ይፈርሕ ስለ ዝነበረ ግን ዘረብኡ ወታእታይ ነይሩ። ንውሽጢ ገዛ ምስ ኣተዋ ለታይ ነቲ ዋርድያ ብዛዕባ መሓሪ ሓተተቶ። እዚ ዓርከይ እዩ። ምሽ ሽሚንቶ ገለ ይሽቅጥ ኣለኹ ኢለኪ ነይረ። ንሱ እዩ ዘባጻጽሓለይ። ገጻ ደፊሩ ኣይጠመታን። ለታይ ምሉእ ብምሉእ ደስ ኣይበላን፣ ግን ማራ ስለ ትኣምኖ ብዙሕ ከበር ኣይገበረትሉን። መሓሪ ነታ ዝተረፈት መሸማዕ ኣውሪዱ ናብ ውሽጢ ገዛ ኣትዩ ትሑት ሰብ ክመስል ደኒኑ እንኳዕ ደሓን መጻኽን ኢልወን መንኪንኡ ተቓሊሱ ኣተሲኡ ካብቲ ካንሸሎ ወጺኡ ተዓዝረ። ናሆም ምስቲ ሒዝዎ ዝኸደ ወዲ ኮይኑ ይድረር ነይሩ። ግን ዓንተወይ ዝጀመርካለይ ዕላል እኮ ኣይወዳእካለይን። ኣፍቃሪተይ ተጨውያ ኢልካኒ። ከመይ ማለት እዩ ጨውዮማ? ቅድሚ እቲ እዋን ንሱዳን እምበር ንኣዲስ ኣበባ ተጨውዮም ዝብል ዘረባ ሰሚዑ ስለ ዘይፈልጥ እዩ ሓቲትዎ። ካብ ኤርትራ ብሓደ ኢና መጺና። ኣሕዋታ ክንወጻኪ ኢና ኢሎም፣ ንሳ ግን ንኽልቴና ተዘይኣውጺኹምና ግደፍዎ ኢላቶ። በቃ ብሓይሊ ክወስድዋ ሰባት ገይሮም ኣጭውዮማ። እምባእ፣ ዘሕዝን እዩ። ሕጂ ካበይ ኣላ? እንድዒ፣ ዝፈልጦ የብለይን። ሓዋ ግን ንኣዲስ ኣበባ ዝወስዱኺ ሰባት ክገብረልኪ እየ ኢልዋ ስለ ዝነበረ ኣዲስ ኣበባ ትህሉ ኢለ ዝግምት። እንታይ ይበሃል ወደይ? እንታይ ግዜኡ ኢና በጺሕና? በቃ ሓፍቶም የሕልፍ ኣቢሎም ሂቦማ። ናሆም ፈጺሙ ኣይተረጋግአን ነይሩ። ነታ ኣልዒልዋ ዝነበረ ኩላሶ እውን ናብ ዝነበረታ መለሳ። ልዋም ምስ ተዘከረት ሽውሃቱ ርግጥ በሎ። ብላዕ እባ። ድሓር ድማ ከምኡ ጌርካ እባ ኣይትጨነቕ። ጓል ተኸደት እኮ ጓል እያ ትመጽእ። ንርእሲኦም ኣይበሉ እምበር ንስኻ ጓል ኣይትስእንን ኢኻ። ከምቲ ኩሎም ኣወዳት ዝብልዎ እቲ ወዲ ከረጋግኦ እዩ ሓሲቡ። እንታይ? እንታይ ዝርብኡ ትዛረብ ኣለኻ? ኣነ ግን ልዋም ተኸደት ልዋም ኣይትመጻንን እያ። ሓንሳብን ንሓዋሩን ልበይ ኣረኪበ እየ። ወናኒት ኩልንትና እያ። ኩልንትና ሒዛቶ ተጠፊኣ። ኣነ ጽቡቕ ዝነብር ይመስለካ? ከመይ ገይረ ጽቡቕ ክነብር? በጃኹም፣ እዚ ንፍቕሪ ጎዳኢ ዝኾነ ዘረባታት በጃኹም ግደፍዎ። ክተፍቅሩ ከለኹም ሓሲብኩም ኣፍቅሩ። እንተፍቂርኩም ድማ ንዘለኣለም ኣብ ፍቕሪ ንበሩ። ናሆም ብስምዒት እዩ ዝዛረብ ነይሩ። እቲ ወዲ በተሓሳስባን ኣዘራርባን ናሆም ተመሲጡ ማዕረ ክንደይ ነታ ትበሃል ዘላ ጓል ከም ዘፍቅራ ክግምት ኣይተጸገመን። ኣጆኻ ኢሉ ኣረጋጊኡ ናብ ናይ በይኑ ክፍሊ ወሲዱ መደቀሲ ዓራት ሃቦ። ናሆም ንሽሙ ኣብ ዓራት ወዲቑ እምበር ድቃስ ዝበሃል ኣይመጾን። መሓሪ መንኪንኡ ሒዙ ንኸተማ ኣተወ። ብዛዕባ እታ ኣብ ድሕሪኡ ሕማቕ ቴንዳ ከዲንዋ ዝነበረ ልዋም ፈጺሙ ኣይሓሰበን። ብኸመይ ኣብ ነብሳ ሕማቕ ይፍጽም እዩ ዝሓስብ ነይሩ። ካብቲ ኣጋጢምዎ ዝነበረ ጸበባ ምውጽኡ ተሓጒሱ ገጹ ኣብርህ ኣቢሉ መሊሱ ኣጸልመቶ። ቅድሚ ምስ ሰሎሙን ምልላዩ ጨካን ኣይነበረን። ምስ ሰሎሙን ምስ ተላለየ ግን ክጭክንን ክደፍርን ጀሚሩ። ንልዋም ርእይ ምስ ኣበላ እዩ ሰሲዕዋ። ኣብታ እዋን ግን ኣብ ኢዱ ምንባራ ዘኪሩ ብታሕጓስ ተሰራሰረ። ልዋም ዓቕላ ጸቢብዋ ክተዕለብጥ ከላ ዝርእያ ኣይነበረን። በቲ ሓደ ቴንዳ ካብ ነብሳ ርሒቑ ነይሩ፣ በቲ ሓደ ድማ ኣብቲ ሴዳ ተኣሲራ እያ ነይራ። ስለዚ ነቲ ቴንዳ ተንኪፋ ክተዘክሮ ኣይከኣለትን። ብርእሳ ዝነበረ ቴንዳ ግን ቀሪብዋ እዩ ነይሩ። ነቲ ቴንዳ ክተርክቦ ተቓለሰት። ጨና ናይቲ ቴንዳ ብፍንጫኣ ይኣቱ። ኣፋ ብችሮቶ ስለ ዝተዓብጠ መውጽኢ ንፋስ ስኢና ትንፋሳ ሓጺርዋ ኣብ ኣፍ ሞት በጽሐት። መሓሪ ነቲ ዋርድያ ደዊሉ ከም ገለ ገይሩ ኣመኽንዩ ክመጾ፣ ንሱ ድማ ኣብ ከተማ ክጸንሖ ምዃኑ ብቴሌፎን ነገሮ። ልዋም ኣፍ ደገ ሞት በጺሓ ናይ ቅብጸት ንብዓታ ከዓወት። መሬት ጽልምት ስለ ዝበላ ሃለዋታ ብግቡእ ምርዳእ እውን ስለ ዝኣበያ ሮማይ ክመውት ኢላ ሞታ ተጸበየት። ምስ ናሆም ኣብ ሓንቲ ሰዓት ክሞቱ እዩ ነይሩ ድሌቶም። ኣብታ ሰዓት ናሆም ምስኣ ኣብ ሓደ ረምታ ክህሉ ተመነየት። ናሆም ኣብታ ዓራት ተገላበጠ። ንሓንሳብ ተሲኡ ኮፍ ይብል፣ ጸኒሑ ነታ ገዛ ይኾላ። መሊሱ ናብ ዓራት ይወድቕ። በቃ፣ ልዋም ኩሉ ትረኽቦ ዝነበረት መከራ ድቃስ ይኸልእዎ። ውሽጡ ርግኣት ስኢኑ ብሕርቃን ነቲ ፍኒስትራ ከፊቱ ጋም ኣቢሉ ዓጸዎ። ንዕኡ እውን ትንፋሱ ሓጸሮ። ሮማይ፣ ልዋመይ ሞይታ ኣላ ማለት እዩ። እንታይ ኮይነ ደኣ እሞ ክንድዚ ዝርበሽ? በቃ፣ ሞይታ ኣላ ማለት እዩ። ኣብዛ ሰዓት ትመውት ኣላ። ኣነ እውን ምስኣ ክመውት ኣለኒ። ልዋመይ፣ ኣጆኺ፣ ኣብ መብጽዓይ ኣለኹ። ሰዓት ሞትና ብሓንሳብ እዩ። ኣጆኺ። ባዕሉ ዝሰኣሎ ሞት ልዋም እዩ ዘዛርቦ ነይሩ እምበር፣ ልዋም እንታይ ትኸውን ኣላ ዝፈልጦ ኣይነበሮን። ግን ትፈትዎ ሰብ ክመውት ወይ ክውጻዕ ከሎ ነብስኻ ይነግረካ እዩ ዝብል ዘረባ ኣብ ህይወቱ ክንደይ ግዜ ስለ ዘጋጠሞ፣ ምርባሹ ብቐጥታ ናብ ናይ ልዋም ሕማቕ እዩ ኣተኣሳሲርዎ። ብኸመይ ኣብታ ሰዓት ምስታ ትመውት ኣላ ኢሉ ዝሓሰባ ልዋም ይመውት መንገዲ ደለየ። ኣብታ ገዛ ሓንቲ ዝነበረቶ ኣማራጺ ነቲ ሶኬት ካብ መንደቕ ፈልዩ ኤሌክትሪክ ሒዙ ምማት እያ። ሶኬት ክደሊ ድማ ኣብቲ ገዛ ዘወር በለ። ሰላምን ለታይን ናብ መደቀሲ ክፍሊ ኣትየን መደቀሲኤን ከንጽፋ ከለዋ፣ ሰላም ኩሉ ናይ ልዋም ነገር ብዝርዝር ነገረታ። ለታይ እቲ ጉዳይ ኣይፈለጠቶን ነይራ። ሓፍታ ከም ዝጠፍአታ ጥራይ እያ ነጊራታ። ባዕሎም ከም ዝገበርዎ ምስ ፈለጠት ንሰላም ተቓየቖታ። ናይ ምሸት ሰላም፣ ርእሲ የብልኩምን ምሽ? ባዕልኹም ንበልዓቲ ክትህብዋ? ደላሎ ማለት እኮ ሃይማኖት ዘይብሎም ፍጡራት እዮም። እሞ ኣብዚ ግዜ እዚስ የለኹምን ማለት እዩ። ናይ ብሓቂ ዘሕዝን። ባዕሎም ኣዋልድ ክሃድኑ ፈቐድኡ ክኸሉ እናወዓሉስ ሓፍትኹም ባዕልኹም ኣረኪብኩሞ። ተሕዝኑ። ለታይ ሓሪቓ እያ ትዛረብ ነይራ። ጽቡቕ ኣለኺ። ሓደ ኣሎ ውዑይ ሓውና፣ ንሱ እዩ ከምኡ ገባሪ። ሕጂ መሊስኪ ትወስኽኒ። ኩሉ ብግልጺ ነጊረኪ እየ። ብኸመይ ይረኽባ ጥራይ ሓግዝኒ። በጃኺ ለታይ ሓፍተይ። ሰላም ንለታይ ተስፋ ኣንቢራትላ እያ ነይራ። ንሳ ንኣዲስ ኣበባ ፈጺማ ኣይትፈልጣን እያ። ለታይ ግን ዋላ እኳ መበቆላ ኤርትራዊት ትኹን እምበር ኣብ ኣዲስ ኣበባ እያ ተወሊዳ ዓብያ። ወለዳ ተሰጒጎም ኤርትራ ክኸዱ ከለዉ፣ ንሳ ግን ሰብኣያ ኢትዮጵያዊ ስለ ዝነበረ ኣይከደትን። ድሕሪ ሞት ሰብኣያ ድማ ኣብ ስደት ክትነብር ጀሚራ። ሰላም ግን ክሳብ ለታይ ባዕላ ትነግራ ኢትዮጵያዊት እዩ ዝመስላ ነይሩ። ደሓን ኣጆኹም ኣይትብከይ። ሓደ ምስኦም ከምኦም ዝፈልጥ ሰብ ኣሎ እሞ ጽባሕ ኣንጊህና ክንድውለሉ ኢና። ሕጂ ግን ነዕርፍ። ክትነብዕ ስለ ዝረኣየታ ንብዓታ ደሪዛ እያ ተስፋ ሂባታ። ሰላም ሮቤል ሓዋ ደዊሉ ይብገስ ኣለኹ ምስ በላ ቀልጢፉ ክመጻ ነጊራቶ ተሲኣ ንሽቓ ገጻ ክትሕጸብ ምስ ተበገሰት ኣብ እግራ ገለ ረጊጻ ኣእጋራ ኣልዒላ ረኣየቶ። ኣብቲ መሬት ናይ እዝኒ ስቑርያ ርእያ። ደኒና ነታ ስቑርያ ኣልዒላ ኣብ ኢዳ ጌራ ቀው ኢላ ጠመተታ። ስንባደን ምግራምን ተሓዋዊስዋ ርእሳ ከሕማ ጀመረ። ካብ እዝና ነታ ናታ ስቑርያ ኣውጺኣ ንኽልቲኤን ኣብ ኢዳ ኣቀራሪባ ኣቐሚጣ ኣትኪላ ጠመተተን። ክቡራት ሰማዕቲ፣ መበል 24 ክፋል ኣብዚ ትዛዘም። መበል 25 ክፋል ቀዳም ናይ ምሸት ክትቀርበልና እያ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና።